ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እነሆ እምበኣር ኣስተምህሮና ናይ ፍቕሂ ዝጀመርናዮ ካብቲ ሓዲስ ናይ ረሱል ዓለይሂ ሰላቱ ወሰላም፣ "من يرد الله به خيرا يفقهه في الدين" ዝበልዎ፣ ካብኡ ብምብጋስ ኣብ ዲንና ዘለና ኣፍልጦ ዝያዳ ክዓብይን ክበዝሕን ወይ ድማ በረካ ክገብርን ኣብ ቦታ ናይ ዕልሚ ተረኺብና እቲ ዑለማእ ዝበልዎ ኣብ ክታብቲ ክንቀርኦን ክንሰምዖን ናይ ግድን ይኾነና። ክቡራት ኣሕዋት፣ ከምቲ ፍሉጥ ኣርካን ልእስላም እተን ሓሙሽተ፣ ሸሃደቱ ኣን ላ ኢላሃ ኢላላህ ወኣና ሙሓመደን ረሱሉላህ እትብል እታ ቀዳመይቲ ኣብቲ ክታብቲ ናይ ተውሒድ እዩ ዶም ዑለማእ ድገልጽዎ። ንዕኡ ድማ ወሊላሂ ልሓምድ ወልሚና ንነዊሕ ግዜ ክንገልጾ ጸኒሕና። ሕጂ ድማ ኣብተን ኣርባዕተ ኣርካን፣ ኢቃሙ ሰላት፣ ኢታኡ ዘካት፣ ሰውሙ ረመዳን ወሓጁ ልበይት ዝብል ኣብአን ኢና ክንትንትን። እሞ እንህለ ድሮ እታ ኢቃሙ ሰላት ትብል ንነዊሕ ግዜ ልዕሊ 30 ክፍልታት ዝኸውን ክንርኢ ጸኒሕና። ሕጂ ድማ ኣብታ ሳልሰይቲ ሩኩን ምን ኣርካን ልእስላም፣ ኢታኡ ዘካት ትብል ኣብኣ ክንርኢ ኢና ማለት እዩ። ኢታኡ ዘካት ጠብዓን ሓደ እዋን ነቢ ዓለይሂ ሰላቱ ወሰላም ኣብ መስጊድ ኮፍ ኢሎም ከለዉ ምስ ሰሓባ ሓደ ሰብኣይ ጻዕዳ ክዳን ዝተኸደነ ጸሊም ጸጉሪ ርእሱ ኣትዩ፣ ኣደብ ዘለዎ ኣቀማምጣ ብርኩ ዓጺፉ ኢዱ ኣብ ብርኩ ቀሚጡ ንረሱል ዓለይሂ ሰላቱ ወሰላም "أخبرني عن الإسلام، أخبرني عن الإيمان، أخبرني عن الإحسان، أخبرني عن الساعة" ኢልዎም፣ ብዙሕ ሓቲትዎም። ደሓር ምስ ከደ ነቢ ዓለይሂ ሰላቱ ወሰላም "መን እዩ ዝሓትት ዝነበረ ፈሊጥኩሞ ዶ?" ምስ በልዎም፣ ወፂኦም ኣብ ደገ ክርእይዎ ተደልዩ ወይ ከርክብዎ ደየሎ ጸኒሕዎም። "إنه جبريل أتاكم يعلمكم أمر دينكم" ኢሎሞም። እዚ ድሓትት ዝነበረ ጅብሪል እዩ፣ ዲንኩም ከፍልጠኩም እዩ መጺኡ ኢሎሞም ነቢ ዓለይሂ ሰላቱ ወሰላም። ካብተን ዝሓተተን "أخبرني عن الإسلام" ምስ በሎም፣ ብዛዕባ እስልምና ንገረኒ ምስ በሎም፣ ነቢ ዓለይሂ ሰላቱ ወሰላም እተን ኣርካን ልእስላም እዮም ነጊሮሞ። እታ ሳልሰይቲ ሩኩን ካብተን ኣርካን ልእስላም ኢታኡ ዘካት እያ። እምበኣሪ እዚ ዘካት እዚ እንታይ ማለት እዩ ኣብ ቋንቋ፣ ከምኡ እውን ኣብ ሸርዒ ዘካት ክንብል ከለና እንታይ እዩ? መዓስ እዩ ድወፅእ ዘካት? ንመን እዩ ኸ ዝወሃብ? ምቕዳር ዓቐን ናቱ ኸ ክንደይ እዩ? ናይ ወርቅን ናይ ብሩርን ካሊእ ንብረት ዘለካን ረበል ዓለሚን በረካ ክህበካ እቲ ሂቡካ ደሎ ርዝቂ ናይ ረቢ እዩ። ኣልማል ማሉላህ፣ ኩሉ ሃፍቲ ይኹን ጥዕና ይኹን ኣይ ሸይ ኣብዚ ዱንያ እዚ ንውንኖ፣ ወላ እውን ነፍስና እውን ናይ ረቢ እዩ። ንሕና ናይ ረቢ ኢና፣ ናብ ረቢ ድማ ተመለስቲ ኢና። ኢና ሊላህ ወኢና ኢለይህ ራጅዑን። እምበኣረይ ረበል ዓለሚን እቲ ዝሃበካ ኒዕማ፣ እቲ ዝሃበካ ሽሻይ ንበይንኻ ጥራሕ ዘይኮነ ከተካፍሎ ኣለካ፣ ዘካት ከተውፅኣሉ ኣለካ። ዘካት ዋጅብ እዩ። ሰደቃ ድማ ሙስተሓብ እዩ፣ ብዙሕ ኣጅሪ ዘለዎ እዩ። ዘካት ግን ፈርድ ስለ ዝኾነ ናይ ዘካት ኣሕካም ኩሉ ክንፈልጦ ኣለና። ክንትንትኖ ኢና። በዓል ጥሪት ዝኾነ ጤለበጊዕ ዘለዎ፣ ኣሓ ዘለዎ፣ ኣብ ንግዲ ዘሎ ሰብ ኩሉ ነናቱ እንታይ እንታይ እዩ ክወፅእ ዘለዎ ኣብ ሸርዒ ዓቐን ተገይሩሉ እዩ ማለት እዩ። ንሕና ኩሉ ክንመሃሮ ኢና። እተን ንዓና ዝምልከታና፣ እተን ዘለዋና ድማ ከምታ ኣብ ሸርዒ ድመጸት ድማኒ ከምኣ ጌርና ድማኒ ዘካት ነውጽእ ማለት እዩ። እምበኣር ዘካት ክበሃል እንከሎ ኣብ ቋንቋ ናይ ዓረብ ኣነማ ወዝያዳ ማለት እዩ። ዝያዳ ምውሳኽ፣ ዝውስኽ ነገር በርኪቱ፣ በዚሑ፣ ጠጢዑ ዘካት እዩ እዚ ማለት እዩ። ንምንታይ ዘካት ብሓቂ ድማ ከተውፅእ እንከለኻ ድማ ብግቡእ እንተ ደኣ ኣውፂእካ በረካ ዝገብርን ዝውስኽን ስለ ዝኾነ ዘካት ተባሂሉ ማለት እዩ። ዘካት ዘርዑ እንድሕር ኢልና እቲ ዝዘራእካዮ ስኒ ፅቡቕ ኮይኑ ንማለት እዩ። ከምኡ ድማኒ ኣብ ሸርዒ ዘካት ክበሃል እንከሎ ዒባራ ዓን ሓቅ፣ ሓቂ ማለት እዩ። ሓቂ ዝኾነ የጅቡ ፊልማል ኣለዚ በለጋ ኒሳበን ሙዓየና፣ ዓቐን ውሱን ዝኾነ ዓቐን ዝበጽሐ ገንዘብ ሓቁ ከተውጽኣሉ ዘካት ይበሃል። ሓቁላህ እዩ እዚ፣ ሓቅ ልፉቀራ እዩ እዚ፣ እዚ ረቢ ድወሰኖ እዩ ማለት እዩ። عن حق يجب في المال الذي بلغ نصابا معينا بشروط مخصوص፣ ሸርጢ ኣለዎ፣ ቅድመ ኩነት ኣለዎ ክማላእ ዘለዎ፣ لطائفة مخصوصة፣ ንውሱናት ዝኾኑ እዩ ዝወሃብ። ዘካት ግቡእ ኣለዎ ማለት እዩ። إنما الصدقة للفقراء والمساكين والعاملين عليها ኢሉ ረበል ዓለሚን መነ መን እዮም ዝወስድዎ እውን ነጊሩና ኣሎ ማለት እዩ። وهي طهرة للعبد፣ ዘካት ከተውፅእ ናይ ብሓቂ ጠሃራ እዩ፣ ንፅህና እዩ፣ ተዝክያ ልነፍሲ እዩ። ولذلك ربنا عز وجل እንታይ ኢሉ ኣብ ሱረት ተውባ መበል 103፣ خذ من أموالهم صدقة تطهرهم وتزكيهم بها። ያ ሰላም! ምሃብ ዘካት ምውፃእ ሓቂ ናይ ማል ግቡእ ጌርካ ከተውፅኣሉ፣ እዚ ናይ ብሓቂ ጠሃራ እዩ ማለት እዩ። ምኽንያቱ ኣይትፈልጥን ኢኻ ገንዘብ በየን እዩ ድመፅእ ዘሎ፣ በርኪቱ ኣሎ፣ ጠጢሑ ኣሎ፣ በዚሑልካ ኣሎ። ሕጂ ድማኒ መሊስካ ድማ ከተውፅእ እንከለኻ ድማ ገለገለ ኣበራት ዝነበሮ ይጠሃረልካ ኣሎ ማለት እዩ። ولذلك ዘካት ብግቡእ ደውፅእ እንተ ደኣ ኮይኑ ማልሁ ማሕፉዝ፣ ገንዘቡ ሕልው እዩ። ፈጺሙ ዝኾነ ይኹን ነገር ኣይነኽኦን እዩ። ክንደይ ነገራት እውን ወላ ኣብዚ ግዜና ከይተረፈ እውን ድርከብ ነገራት ኣሎ። ዘካት ብሓቂ ደውፅኣሉ ተኾይኑ ንማሉ ረበል ዓለሚን ድማኒ ይሕልወሉ ማለት እዩ። وهي سبب من أسباب إشاعة الألفة፣ ከምኡ ድማኒ መሓባ ኣብ ሙስሊሚን ደምፅእ እዩ። والتكافل بين أفراد المجتمع المسلم፣ ነንሕድሕድካ ድማኒ ያዕኒ ምድግጋፍ ማለት እዩ። ተተካፈል፣ እቲ ዘለዎ ነቲ ዘይብሉ፣ እቲ ርኹብ ነቲ ስኡን እናሃበ ትደጋገፈሉ እዩ ማለት እዩ። እምበኣር ካብቲ መስኣለት ታንያ ክፍለጥ ዘለዎ حكم الزكاة ودليل ذلك። ዘካት እንታይ እዩ ሕኩም ናቱ? ሙስተሓብ ድዩ? ላ፣ ፈርዲ እዩ፣ ዋጅብ እዩ። الزكاة فريضة من فرائض الإسلام፣ ሓንቲ ካብተን ፈራኢድ ናይ እስልምና ግዴታ ዝኾነት ክትፍጸም ዘለዋ እንታይ እዩ እንተ ደኣ ተባሂሉ ዘካት እዩ። وركن من أركانه الخمسة፣ ካብተን ሓሙሽተ ዓንድታት ናይ እስልምና ሓንቲ እዛ ዘካት እያ። وهي أهم أركانه بعد الصلاة፣ ምሽ ኣብቲ ዝሓለፈ እዚ ሰላት እዚ ዓብዪ ያዕኒ ጉዳይ እዩ። ድሕሪ ሸሃደቴን፣ ድሕሪ ላኢላሃ ኢለላህ ሙሓመድ ረሱሉላህ ምስ በልካ እታ ካልኣይቲ ርኩን ዝኾነት ናይ ሰላት እዩ ንብሎ ዝነበርና፣ ምስኣ ድማ ተቋሪና ትኸይድ፣ ምስ ሰላት ደይትፍለይ ድማ ድሕሪ ሰላት ድማ ዘካት እያ። ولذلك ربنا عز وجل እንታይ ኢሉ? وأقيموا الصلاة وآتوا الزكاة። وأقيموا الصلاة وآتوا الزكاة። ኣብ ቁርኣን ልከሪም ብዙሕ ኣሎ ኣያት ሰላት እንተ ደኣ ተዘኪራ ምስኣ እንታይ ትመጽእ? ዘካት ትመጽእ። وقوله تعالى خذ من أموالهم صدقة تطهرهم وتزكيهم بها። እምበኣረይ أقيموا الصلاة وآتوا الزكاة ካብ በለ፣ ከምታ إقام الصلاة ግዴታ ዝኾነት ዘካት ድማ ግዴታ እያ። ከምኡ እውን ረቡና ዓዘ ወጀል خذ من أموالهم፣ ካብ ገንዘቦም ወሲድካ ሰደቃ ነቶም ፉቀራ ሃቦም ክበሃል እንከሎ፣ እዚ ድማ እቲ ምውሳድ خذ ካብ በለ እምበኣረይ ዋጅብ እዩ ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም بني الإسلام على خمس ኢሎም፣ እስልምና ኣብ ሓሙሽተ ዓንድታት ዝቖመ እዩ። شهادة أن لا إله إلا الله وأن محمدا رسول الله وإقام الصلاة وإيتاء الزكاة። ዳሕራይ وحج البيت وصوم رمضان። ቅድሚ ሓጅ፣ ቅድሚ ስያም ኣየናይ ይቕድም? እቲ ዘካት ቀዲሙ ኣሎ ማለት እዩ። وقوله صلى الله عليه وسلم في وصيته لمعاذ بن جبل። ነቢይና ሙሐመድ ዓለይሂ ሰላቱ ወሰላም ወስያ ክህብዎ ከለዉ ንሙዓዝ ብኒ ጀበል፣ لما بعثه إلى اليمن፣ ናብ የመን ልኢኾሞ ኣነቢ ዓለይሂ ሰላቱ ወሰላም፣ ነቶም ዕልሚ ዘለዎም أعلم بالحلال والحرام ሙዓዝ ብኒ ጀበል ኢሎም ኣነቢ ዓለይሂ ሰላቱ ወሰላም ንየመን ልኢኾሞ። እንታይ ኢሎሞ ካብቲ ምስ ለኣኽዎ፣ ادعهم إلى شهادة أن لا إله إلا الله وأني رسول الله። እምበኣሪ ዳዕዋ ግበረሎም፣ ጻውዒት ግበረሎም ኢኻ፣ ብጀካ ሓደ ኣላህ ብሓቂ ዒባዳ ዝግብኦ የለን። ኣነ ድማ ልኡኽ ናይ ኣላህ ምዃነይ ድማ ንገሮም ኢኻ፣ ናብዚ ጻውዒት ግበረሎም። فإن هم أطاعوك لذلك፣ ነዚኣ ሕራይ እንተ ደኣ ኢሎምኻ፣ فأعلمهم أن الله افترض عليهم خمس صلوات في كل يوم وليلة፣ መዓልትን ለይትን ድማ ሓሙሽተ ሰላት ከም ዘሎ ንገሮም። فإن هم أطاعوك لذلك፣ ሕራይ ኢሎም ሰላቶም እንተ ደኣ ሰጊዶም፣ ተውሒዶም ምስ ሓዙ ድማ፣ فأعلمهم أن الله افترض عليهم صدقة፣ ረቢ ፈርዲ ዝገበሮ ሰደቃ ከም ዘሎ ንገሮም ኢኻ። في أموالهم፣ ኣብቲ ገንዘቦም። تؤخذ من أغنيائهم وترد على فقرائهم፣ ካብቶም ሃፍታማት ሃፍታማት ተኣኪቡ ይውሰድ። وترد على فقرائهم፣ ነቶም ፉቀራኦም፣ ነቶም ስኡናት ዝኾኑ ድማ ይወሃብ ኢሎም ኣነቢ ዓለይሂ ሰላቱ ወሰላም። إذن أن الله افترض عليهم፣ ረቢ ፈርዲ ከም ዝገበረሎም ንገሮም ኢኻ ካብ በልዎ፣ እምበኣረይ እዛ ዘካት እዚኣ ፈርዲ እያ ማለት እዩ። وقد أجمع المسلمون في جميع الأمصار على وجوبها። ኩሉ ዱንያ ድማ أيا كان ዓልም ኣብ ቁርኣን ኣብ ሱና ተመርኪሱ ዝኸይድ ኩላቶም እውን ዝተሰማምዕሉ እዛ ዘካት እዚኣ ዋጅብ እያ። واتفق الصحابة على قتال مانعيها። ድሕሪ ረሱል ዓለይሂ ሰላቱ ወሰላም ገለ ነይሮም ካብ ኣዕራብ፣ ካብ ሃገረሰብ ዝነብሩ ዝነበሩ፣ ዘካት ኣይንህብን ኢና ዝበሉ ነይሮም። ዘካት ኣይንህብን ኢና ኢሎም፣ እወ፣ ንሰግድ ኢና፣ ንጸውም ኢና ኢሎም፣ እታ ዘካት ግን ላ ኣይንህብን ኢና ምስ በሉ፣ ሰሓባ ብምሉኦም ኮይኖም ተዋጊኦሞም፣ ተቓቲሎሞም ማለት እዮም። ዘካት ፈርዲ እዩ፣ ክትወጽእ ኣለዋ ኢሎም ማለት እዮም። إذن فثبت بذلك فرضية الزكاة بالكتاب والسنة والإجماع፣ ብቁርኣን الكريم፣ بسنة النبي صلى الله عليه وسلم፣ بإجماع أهل العلم፣ እዛ ዘካት እዚኣ ዋጅብ ግዴታ እያ ማለት እዩ። ማንዕ ድማ ዘካት ኣይህብን እየ ዝብል ሰብ፣ እዚ ዘካት የለን እንተ ደኣ ኢሉ ክሒዱ፣ ካብ እስልምና እውን የውፅኦ እዩ። ላኪን ዘካት ዋጅብ ምዃኑ እናፈለጠ እሞ ድማ ኣይህብን እየ ዝበለ፣ እዚ ሰብ እዚ ድማ ይቃተል፣ ክትቃለሶ ኣለካ ማለት እዩ። ምኽንያቱ ዘካት ركن من أركان الإسلام እዩ። ولذلك النبي عليه الصلاة والسلام እንታይ ኢሎም? أمرت أن أقاتل الناس፣ ንደቂ ሰባት ክቃተሎም ወይ ድማ ክቃለሶም ተኣዚዘ እየ ኢሎም። حتى يشهدوا أن لا إله إلا الله وأن محمدا رسول الله ويقيموا الصلاة ويؤتوا الزكاة فإذا فعلوا ذلك عصموا مني دماءهم وأموالهم إلا بحق الإسلام وحسابهم على الله። እዚኣ ሸሃድኦም ሒዞም፣ ሰላቶም ሰጊዶም፣ ዘካቶም እንተ ደኣ ኣውፂኦም፣ ካልእ ሕሳብ ናቶም ኣብ ረቢ ኢሎም። وحسابهم على الله። ولذلك ሰይድና ኣቡበከር ነቶም ዘካት ኣይንህብን ኢና ዝበሉ፣ لو منعوني عناقا كانوا يؤدونها إلى رسول الله صلى الله عليه وسلم لقاتلتهم عليها። ዓናቅ ማለት ንእሽተይ ጤል ማለት እዩ። ጠብዓን ኣብቲ ናይ ኣባጊዕ፣ ናይ ጣል፣ ከመይ እንድወጾም ክንርኢ ኢና። ወላ እታ ትግባእ ንእሽተይ ጤል ትኣክል እውን፣ ዓናቅ ትኣክል እውን፣ እንተ ደኣ ኣይንህብን ኢና እንተ ደኣ ኢሎም፣ ክቃተሎም እየ ኢሎም ሰይድና ኣቡበከር ረዲየላሁ ዓንሁም። وكان معه في رأيه الخلفاء الثلاثة፣ ኩላቶም እቶም ኹለፋእ ሰለስቲኦም፣ ሰይድና ኣቡበከር ራብዓዮም እውን፣ እዚ ግቡእ እዩ፣ ዘካት እዚ እንተ ደኣ ዘይሂቦም ክንቃተሎም ኢና፣ ክንቃለሶም ኢና ኢሎም ማለት እዩ። እምበኣረይ ዘካትሲ ዋጅብ ምዃኑ እንተ ደኣ ፈሊጥና፣ ኣየናይ ማል እዩ ድወጾ ዘካት? ማሻኣላህ ረብል ዓለሚን ሓደ ሰብ ጥሪት ብዙሕ ክህቦ ይኽእል፣ ገዛውቲ በብዓይነቱ ህልዎ፣ መካይን በብዓይነቱ ህልዎ። ሃል ነዚ ዘካት የውፅኣሉ ድዩስ ወላ ካሊእ እቲ ዘካት ድወፀሉ ንዝብል ኩሉ ትንታኒኡ ክንሪኦ ኢና እንሻኣላህ። ጥብዓን ካብቲ ኣምዋል ናይ ዘካት ገንዘብ ጥሪት ዘካት ድወፆ ቀዳማይ ድዝክርዎ ኣብዚ ናይ ፍቅሂ በሂመቱል ኣንዓም ጥሪት ማለት እዩ። ኣልኢብሉ ወልበቀሩ ወልገነም፣ ግመል፣ ከምኡ ድማኒ ኣሓ እንተ ደኣ ኣብዑር፣ ላም እውን እንተ ደኣ ኣለካ ኮይኑ፣ ገነም፣ ኣባጊዕ፣ ዓጣን እንተ ደኣ ኣለካ ኮይኑ፣ እዚኦም ዘካት ይወጅቦም እዩ። ማ ሚን ሳሒቢ ኢብሊን ወላ በቀር ወላ ገነም ላ ዩኣዲ ዘካተሃ ኢላ ጃኣት የውመ ልቅያማ ኣዕዘሙ ማ ካነት ወኣስመን ተንጣሑሁ ቢቁሩኒሃ ኢሎም ነቢ ዓለይሂ ሰላቱ ወሰላም። በዓል ግመል ይኹን ከምኡ ድማኒ በዓል ኣሓ ይኹን ከምኡ ድማኒ በዓል ጤለ በጊዕ ይኹን ነዚኦም ዝውንን እሞ ዘካቶም እንተ ደኣ ደየውፅኣሎም እንተ ደኣ ኮይኑ የውመል ቅያማ ከምቲ ክሰብሓለይን ክዓብያለይን ኢሉ ድንከባኸበን ደሎ ካብኡ ንላዕሊ መፅኤን የውመል ቅያማ ብቐርነንን ከምኡ ድማ ብእግረንን ገይረን ድማኒ ይወግኦኦ ይብሉ ነቢ ዓለይሂ ሰላቱ ወሰላም። ኩለማ ነፊዘት ኣኺረሃ ዓደት ዓለይሂ ኡላሃ ሓታ ዩቅዳ በይነ ናስ። የውመል ቅያማ ጠጠው ኢሉ ሰብ ኣብ ሓሽር ሕሳቡ ጸብጻቡ ክገብር ከሎ እተን ዘካት ደይወፀን ዝነበረ እንዳመፃ ካብታ ቀዳሚት ጀሚርካ ትወግኦ፣ እታ እያ ትመጽእ ትወግኦ፣ ብድሕሪኡ ከምኣ እንዳበላ እንዳተመላለሳ ይዕዝብኦ ማለት እዮም። ነስኣሉላህ ሰላመተ ወልዓፍያ። እዚ ኣብ ሪዋየት ልቡኻሪ ወሙስሊም ዘሎ። ጥብዓን፣ ሓንቲ ግመል ወይ ሓንቲ በጊዕ ወይ ሓንቲ ጤል ዘለዎ ኣይኮነን፣ ምቕዳር ኣለዎ። ሓሙሽተ ግመል እንተ ደኣ በጺሑ ኢኻ ሓንቲ ጤል ተውፅኣሉ ወይ ሓንቲ በጊዕ ተውፅኣላ ኣለና ተዓቀኑ፣ ወይ ድማኒ ስጋብ 30 ዝኸውን ከብቲ እንተ ደኣ ኣለካ ይተውፅኣሉ። 30 እንድሕር በፂሐን ግን ሓንቲ ዓመት ዝገበረት ተውፅኣላ ማለት እዩ። ከምኡ እውን ኣባጊዕ ድማኒ 40 ስጋብ ድበፅሓ ይተውፅኣለን ኢኻ ዘካት። 41 በፂሐን ዘካት ተውፅኣላ። 42 ስጋብ 120 ዝኸውን ሓንቲ ሻት፣ ሓንቲ በጊዕ ኢኻ ተውፅኣለን ማለት እዩ። ውሑድ እዩ እውን ትድወፅእ። ከምቲ ናይ ገንዘብ ክንሪኦ ኢና፣ ብዙሕ ኣይኮነን እቲ ዘካት፣ ላኪን ምስቲ ብዙሕ ገንዘብ ዘለካ ንዓም ተዋህሊሉ ነቶም ስኡናት ድማኒ ጥቕሚ ይህልዎ ማለት እዩ። እምበኣረይ ጤለ በጊዕ፣ ከምኡ እውን ግመል፣ ከምኡ እውን ኣሓ ዘለዎ እንተ ደኣ ኮይኑ፣ እዚ ዘካት ከውፅእ ናይ ግድን እዩ። እዚኣቶም ከም ድወፆም ፈሊጥና ማለት እዩ። ካሊእ ዝወፆ ድማኒ ኣነቅዳን፣ ወሁመ ዘሀቡ ወልፊዳ፣ ወርቅን ብሩርን ደለዎ ድማ ዘካት የውፅኣሉ ማለት እዩ። ኣው ወከዛሊክ ማ የቁሙ መቃመሁማ ሚን ኣልዑሙላት ልወረቅያ፣ ወርቅን ብሩርን ተለካ ተውፅኣሉ። ከምኡ ድማኒ ንወርቅን ብሩርን ዝትክእ ድማ እዚ ሕጂ ባጠርያታት ገንዘብ ኣብ ኢድና ደሎ ድማኒ ንሱ ድማ መተካእታ ናይ ወርቅን ናይ ብሩርን እዩ። ቀደም ብወርቂ ብብሩር እዮም ንግዲ ዝገብሩ ነይሮም። ደሓር ምስ ዓበየ እቲ ኩነታት ድማ ንሱ ኣብ ባንኪ ተታሒዙ ብኡ ዓቐን ድማ እቲ ወረቐት ገንዘብ ወፂኡ፣ እዚ ገንዘብ እዚ መተካእታ ናይ ወርቅን ናይ ብሩርን ስለ ዝኾነ ወይ ገንዘብ እንተ ደኣ ኣለካ ወይ ወርቂ ብሩር እንተ ደኣ ኣለካ ኮይኑ ዘካት ተውፅኣሉ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ተውባ መበል 34 ኣያ ብዛዕባ እቶም ዘካት ደየውፅኡ ኣመልኪቱ እንታይ ኢሉ? ወለዚነ የክኒዙነ ዘሀበ ወልፊዳ ወላ ዩንፊቁነሃ ፊ ሰቢልላህ ፈበሽርሁም ቢዓዛቢን ኣሊም ኢሉ። እቶም ወርቅን ብሩርን ረቢ ሂብዎም ኒዕማ ንዕኡ እንዳኻዘኑ ዘካቱ ወይ ድማ ፊ ሰቢልላህ ደየውፅኡሉ እንተ ደኣ ኮይኖም፣ ዘካት ደየውፅኡሉ ማለት እዩ። ፈበሽርሁም ቢዓዛቢን ኣሊም ኢሉ። ሓዊ ጀሃነም መቕፃዕቲ ከም ዘለዎም ኣበስሮም ተባሂሉ። ኢዘን ናይ ግድን ይኸውን ወርቂ ይኹን ብሩር ይኹን ገንዘብ ይኹን ደላቶ ልክዕ ኣብታ ዓመታ ምስ ተቐመጠት እንተ ደኣ ዓመታ ኣኺላ ቆፂርካ ዘካት ከተውፅኣሉ ኣለካ። ከምኡ እውን ኣነቢ ዓለይሂ ሰላቱ ወሰላም ብዛዕባ ናይ ወርቅን ብሩርን ኣመልኪቶም፣ ማ ሚን ሳሒቢ ዘሀቢን ወላ ፊደትን ላ ዩኣዲ ሚንሃ ሓቀሃ ኢላ ኢዛ ካነ የውመ ልቅያማ ሱፊሐት ለሁ ሰፋኢሑን ሚን ናር። እዚ ድማ ዓብዪ መጠንቀቕታ እዩ። ወርቅን ብሩርን ደለዎ ካዚንዎ ዘካት ደየውፅኣሉ እንተ ደኣ ኮይኑ የውመ ልቅያማ ከም ተኣኪቡ መፂኡ ረመፅ ኮይኑ ብኡ ይነድድ ማለት እዩ። መንደዲ ኸኣ እዩ ድኸውን እንተ ደኣ ዘካት ደየውፂኻሉ። እዚ ወርቅን ብሩርን ጥሪት እንስሳ እንተ ደኣ ኣለካ ኮይኑ፣ ከምኡ እውን ዕሩደ ትጃራ። ዕሩደ ትጃራ እንታይ ማለት እዩ? ወህየ ኩሉ ማ ኡዒደ ሊልበይዕ ወሽራእ ሊኣጅሊ ርብሕ። ኩሉ ኣብ ንግዲ ሒዝካዮ ዘለኻ ኣቑሑት ድዩ፣ ጨርቂ መርቂ ድዩ፣ ዝኾነ ነገር እኽሊ ድዩ፣ ኣየንካን ዝኾነ ነገራት ኣለካ ተዳልዩ ኣሎ። እዚ ቀረብ ጌርካዮ ንግዲ ክትሸጦ ኢልካ። እምበኣረይ ዓመት ዓመት ክኸውን እንከሎ እዚ ዘለካ ንብረት ኩሉ ትጽብጽቦ ክንደይ በጺሑ ኣሎ፣ ንዕኡ ድማ ርብዑል ዕሹር ድማ ተውጽኣሉ ማለት እዩ። ዕሩድ ትጃራ፣ ማዕሩድ ልትጃራ፣ ናብ ንግዲ ዝቐረበ ማለት እዩ። እንተ ደኣ እቲ ዓቐኑ ኣኺሉ ማለት እዩ። ጠብዓን ኒሳብ ናቱ መለክዒ ኣለዎ ማለት እዩ። ዕሩድ ትጃራ ይብልዎ። ኩሉ ማ ኡዒደ ሊልበይዕ ወሽራእ ሊኣጅሊ ርብሕ፣ ክትጥቀመሉ ክትከስበሉ ኢልካ ዘዳለኻዮ ማለት እዩ። ወሊዛሊክ ረቡና ዓዘ ወጀል እውን እንታይ ኢሉ ብቁርኣን? ያ ኣዩሃ ለዚነ ኣመኑ ኣንፊቁ ሚን ጠይባቲ ማ ከሰብቱም። ኣንፊቁ ሚን ጠይባቲ ማ ከሰብቱም። እቲ መኽሰብ ረቢ ሂቡኩም ዘሎ እዚ ገንዘብካ ማለት እዩ። ኣቐሪብካዮ ዘለኻ ክትሸጦ ድኳን መሊእካዮ ኣለኻ። ዓመት ምስ ኣኸለት ጸብጻብ ትገብረሉ፣ ኣብታ ግዜ እቲኣ ዘለካ ኩሉ ገንዘብ ማለት እዩ። እዚ ተሸይጡ ገንዘብ ዝኸውን እዩ። እምበኣሪ ርብዑል ዕሹር ተውጽኣሉ ማለት እዩ። እዚ ሳልሳይ ክኸውን ከሎ፣ ራብዓይ ድማኒ ቀዳማይ ጤለ በጊዕ ወይ ድማኒ ጥሪት እንተ ደኣ ኣለካ ኮይኑ ኢልና፣ ከምኡ እውን ወርቅን ብሩርን ገንዘብን እንተ ደኣ ኣለካ፣ ወይ እውን ኣቕሓ ኣብ ንግዲ ዘሎ፣ ኣብ ድኳንካ ዘሎ ማለት እዩ። ብራብዓይ ድማኒ ኣልሑቡብ ወሲማር፣ ዘርእን ፍረታትን ማለት እዩ። ህያ ኩሉ ሓቢን ሙደኸሪን ሙቅታትን ሚን ሸዒርን ወቀምሕን ወገይሪሃ። እዚ ድማኒ ሓረስታይ ሓሪሱ ፍርያቱ ከእቱ እንከሎ፣ ነቲ ረቢ ዝሃቦ ስገም ድዩ፣ ስርናይ ድዩ፣ ኣየንካን፣ ተምሪ ድዩ፣ ዘቢብ ድዩ፣ እንተ ደኣ ተእትዋ ኣለኻ ኮይንካ፣ ገና ከየእተኻዮ ከለኻ ኣብ ገዛ እንታይ ክኸውን ኣሎ? ምስ ተዓጸደ ናይ ፉቀራእ፣ ናይ መሳኪን ንበይነን ክትፈልየን ኣለካ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወሚማ ኣኽረጅና ለኩም ሚነል ኣርድ፣ ኩሉ ካብ መሬት ዘውጻእናልኩም። ረቢ እዩ ማይ ሂቡካ፣ ረቢ እዩ እዛ ሓንቲ ፍረ ደርቢኻያ ዝነበርካ ሸውዓተ ካብኡ ንላዕሊ ኮይና ተባዚሓትልካ ደላ፣ ነዚ ዝሃበኩም ረቢ ካብቲ ዝሃበኩም ዘካት ኣውጽኡ ተባሂሉ። ወሚማ ኣኽረጅና ለኩም ሚነል ኣርድ። ከምኡ እውን ወኣቱ ሓቀሁ የውመ ሓሳዲህ ኢሉ። እቲ ሓቂ ናቱ ኣብ ግዜ ማዕጸድ ክትዓጽዶ እንከለኻ፣ ናይ ፉቀራእ ድማኒ ክትፈልየን ኣለካ ማለት እዩ። ክንደይ እዩ እቲ ዝወጾ ድማ እንሻኣላህ ትንታኒኡ እውን ክንሪኦ ኢና ማለት እዩ። ጠብዓን ነዚ ንኸተውጽኣሉ እንተ ደኣ ኮይንካ ድማኒ እዚ ማለት ብናይ ረቢ ማይ ዝሃርሞ እንተ ደኣ ኮይኑ፣ ወይ እውን ድማ ገለ ገለ ኣሎ ማይ ዘይደሊ ከም በዓል ተምሪ ገለ ድማኒ፣ ብዙሕ ማይ ኣይደሊን እዩ። ሓንሳብ ሓንሳብ እንተ ደኣ ረኺቡ ብኡ ገይሩ እዩ ማሻኣላህ ዝጥጥዕን ዝፈሪን ማለት እዩ። ነዚ ተውፅኣሉ ማለት እዩ። ላኪን ብማይ ባዕልኻ እንዳገለልካ፣ ባዕልኻ እንዳምፃእኻ ተስትዮ እንተ ደኣ ኮይንካ ግን ዕሹር ደይኮነ ድወፆ፣ ርብዑል ዕሹር እዩ ድወፆ ማለት እዩ። ሓምሻይ ናይ ዘካት ድወፆ ኣልመዓድን ወሪካዝ፣ ያዕኒ ተደፊኑ ድፀንሓካ ብዙሕ ንብረት መዓድን እንተ ደኣ ፀኒሑ እውን፣ እዚ እንተ ደኣ ተረኺቡ እውን፣ ነዚ እውን ዘካት ይወፆ እዩ ማለት እዩ። እምበኣረይ እቶም ዘካት ድወፆም እዞም ሓሙሽተ እዮም። በሂመቱል ኣንዓም፣ ኣነቅዳን፣ ዕሩድ ትጃራ፣ ኣልሑቡብ ወሲማር፣ ወልመዓድን ወሪካዝ ኢሎም ዑለማ ከምዚ ገይሮም ምስቲ ደሊሉን ካብ ቁርኣን ካብ ሱናን የቐምጥዎ ማለት እዮም ኣብቲ ናይ ክታብ ናይ ፍቅሂ። እንሻ ኣላህ ብዛዕባ እዚ ናይ ዘካት እዚ እውን ዓብይን ሰፊሕን ኣስተምህሮ ዘድልዮ ስለ ዝኾነ፣ ክንደይ እዩ ከድወፅእ፣ መዓስ እዩ ከድወፆ፣ እንሻ ኣላህ ኣብቲ ንመፅእ ትሕዝቶና ብዝያዳ ክንትንትኖ ኢና። ረቢ ካብቶም ርዝቂ ሂብዎም ዘካት ደውፅኡ፣ ሓቁላህ፣ ሓቂ ናይ መሳኪን ኣብ ግቡኡ ዘውዕሉ ረቢ ክገብረና እንዳለመንኩ በዚ ትሕዝቶ ይውድእ። وأسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.